ሰላም ሰላም ተኸታተልቲ ሳሚ ቲቪ፣ መበል 25 ክፋል ይቕጽል። ዓወት ኣብ ልዕሊ ጸልማት፣ ጸሓፊ ታሪኽ ሳምሶም ዘራጽዮን። ጉዕዞ ተጋዳላይን ህዝብን ኣብ ግንባር ደቀምሓረ፣ ንዛዛሚ ዓወት፣ ንዛዛሚ ኲናት። እቲ ዛዛሚ ኲናት ሰንበት ልክዕ ቅድሚ ቀትሪ ዕለት 19 ግንቦት 1991 ተጀመረ። ቅድሚ ኣጋር ምህጃሙ ከበድ ብረታትን ታንክታትን ነቲ ኣብ ዓንቀረን ዝነበረ ቦምባታት ጎስዐኦ። ሓንቲ ካብዘን ዝጎስዓ ዝነበራ ታንክታት ብወዲ ኣልሒሎ ትምራሕ እያ። ን10 ደቂቕ ኣቢለን ብኣድራጋ ንድፍዓት ጸላኢ ናብ እሳተ ጎመራ ለወጠኦ። ድሕሪ 10 ደቂቕ ጸላኢ ርእሱ ምስ ቀበረ፣ ኣጋር ኤርትራዊ ተጋዳላይ ምስ ደብዳብ ተሰንዩ ንዛዛሚ ኲናት ናብቲ ሃልሃልታ ንናጽነት ካብ ጎበጣ ንምምማይ ኢዱን እግሩን ሰደደ። ብዘገርም ፍጥነት እናተሓምበበ ናብ ድፍዓት ጸላኢ ብምጽጋዕ ቦምባታት ኢድ ዳሕድሖ። ነጎድጎዳዊ ድምጺ ሃውናት ካብ ጉራዕ ክሳብ ሰሰብ ኣቃልሐ። ተጋዳላይ ናብ ድፍዓት ጸላኢ ብምውርዋር ኣድራጋ ጠያይትን ቦምባታትን ኣርፒጂታትን ንሰራዊት ጸላኢ ዘርኣሉ። ወተሃደራት ጸላኢ ኲናት ብቐትሪ ይጅመር እዩ ኢሎም ስለ ዘይገመቱ፣ ገለ ካብ መውዓሊኦም ናይ ቀትሪ፣ ገለ ክሓጽቡ ሩባ ዝወረዱ፣ ማይ ዝስተ ከምጹ ዝኸዱ፣ ገና ኣብ ድፋዖም ከይበጽሑ ብደብዳብ ከቢድ ብረት ተኻረጁ። ጸሓይ ክትመርዝ ጀሚራ ነበረት። ሰራዊት ጸላኢ ብሃንደብነቱ ምንቅጥቃጥ መሬት ዝጀመረ ኮይኑ ተሰምዖ። እቲ ጎልጎልን ጎቦታትን ሰናጭሮታትን ከም መሸላ ብፈንጅታት ጸረ ሰብን ተሽከርከርትን ብWM ተጻዊሩ ዝተዘርአ ንዝመጸ ሰብ ይኹን ተሽከርከር ንኽውሕጥ ኣዒንቱ ኣፍጢጡ ተጸበየ። መሬት በቲ ናህሩ ዘቋርጽ ከቢድ ብረታት ተጋደልቲ ናብ ሓዊ ተቐየረት። ከም እቶን ከኣ ተፍአት። ጎቦታት ጉራዕ ብቦምባታትን ታንክታትን ተፋሕሩ። ጸለሎ መሰል ደበና ኣብ ኮጃጅት ጉራዕ ተበጊሱ ንየማን ንጸጋም ዘሎ ቦታታት ሸፈኖ። ነታ ዓዲ ብቐትሪ ከሎ ናብ ጸሊም ናብ ጸላም ቀየራ። ጸሊም ደበና ኣብ ልዕሊኣ ኣንጸላለወ። ጸላኢ ዓቕሉ ኣጽበበ። ኣብ ድፋዓት ርእሱ ብምቕባር ክትጎል ጀመረ። ምድረ ሰማይ ከኣ ከም ዕንቁ ተኣኮተቶ፣ ወሓጠትኒ ከኣ በላ። ኣግራብ ካብ ሱሮም ብመዳፍዕ ተበርቀቑ። ኣኻውሕ እውን ተፈናጪሎም ናብ ጥርቅምቃም ኣእማን ተለወጡ። መሬት ናብ እሳተ ጎመራ ተቐየረት። ብርጌድ 26 ንቕድሚት ከም ነብሪ እናዘለለት ተወርወረት። ወዲ ጓለይ ሓይሉ መሪሑ ናብቲ ረመጽ ተደቕደቐ። ንሓይሉ ብዘገርም ፍጥነት እናወሃሃደ ዓሰርታት ወተሃደራት ጸላኢ ኣብ ቀዳማይ ድፋዕ ከም መሸላ ጎነየ። ዝተጎንበቡ ወተሃደራት ጸላኢ ንኸነለታት መልእዎ። ወዲ ጓለይ ኣብ መጀመርያ ድፋዕ ጸላኢ ንታባ ኻራ ምስ ተቖጻጸረ፣ ብዓረር ጸላኢ ኣብ ርእሱ ተሃሪሙ ተሰውአ። ቦጦሎኒ 3 ምስ ናይ ብርጌድ ቦጦሎኒ ተወሃሂዳ ብምህጃም ንኸባቢ ጉራዕ ተገደመት። ካብ ቦጦሎኒ 3 ካልእ ሓይሊ ንየማን ብምብላዕ ተጓየየት። እታ ሓይሊ ተሰሪዓ ካብ ፈንጅታት ንምድሓን ብትኹል መስርዕ እናተወርወረት ከላ፣ ካብ ሓንቲ ብጸይቲ ካብቲ ብድሕሪኣ ኣብ ሕቖኣ ዝተሓንገጠቶ 12 ቦምባታት ቻይና ሓንቲ ወደቐታ። ንሳ ንድሕሪት ግልጽ በለት። ጥብታ ናይታ ቦምባ ስለ ዝሰምዐት፣ "ደሓን ቀጽሊ ጥራይ" እናበለ ወዲ 24 ዓመት ዝግመት ብሽጉጥ ዝብል ሳጓ ዝጽዋዕ ነታ ቦምባ ብየማናይ ኢዱ ድንን ኢሉ ኣልዓላ። ኣብ የማናይ ኢዱ ጨቢጡ ንኽሃጅመላ ድልውቲ ገበራ። እታ ሓይሊ ኣብቲ ብቆጠቁጥ ዝተሸፈነ ቦታ በጽሐት። ኣብቲ ቆጥቋጥ ሓሊፍካ ጻሕ ዝበለ ጎላጉል ከባቢ እቲ ቆጥቋጥ ካብቲ ጎቦታት ጉራዕ ብዝፍኖ ዝነበረ ጠያይት ብሬን ጸላኢ ናብ ሓዊ ተቐየረ። ነታ ሓይሊ ድማ ምሕላፍ ከልእዋ። ወዲ ጥሮታ ዳዊት ኣዛዚ እታ ሓይሊ ሓንሳብ ኣብ ዘለኹሞ ድሕሪ ምባል ንሱን ኦፕሬተሩን ንቕድሚት ተወንጨፉ። ጠያይት ብሬን ኣብ ከባቢ ኣእጋሮም ጸሓየ። ኣይጸንሐን፣ ኣዛዚ ቦጦሎኒ ወዳምን ምልክታትን ኣሰንዩ ደድሕሪኦም ብምስዓብ ኣርከቦም። ሓቢሮም ከኣ ኣብ ሓደ ከውሊ ደንጎላ ካብ ዓይኒ ጸላኢ ተጸግዑ። ኣዛዚ እታ ጋንታ ብቕድሚት ካብታ ሓይሊ ኣብቲ ቆጥቋጥ ተሰሪዑ ዝነበረ ዝኾነ ኤፍሬም እውን ንበዓል ወዳምር ሰዓቦም። ኤፍሬም ንበዓል ወዳምር ውትፍ ክብሎምን ኣብቲ ድሕሪኦም ቆጥቋጥ ሂምታ ናይ ቦምባ ክስማዕን ሓደ ኾነ። ወዳምር ድሕሪት ግልጽ በለ። ነቲ ንላዕሊ ዝዓረገ ትኪ ክሪኦን ተወዲኦም ኣንታ ክብልን ሓደ ኾነ። ወዳምር ኩነታቶም ንክፈልጥ ንኤፍሬም ሰደዶ። ንሱ ከም ኣማጽኡ ናብቲ ቦምባ ዝተፈንጀረሉ በጽሐ። ሓደ ጀብጀብ ጸጉሪ ርእሱ ኣርፒጂ 1 ሜትሮ ኣቢሉ ተፈናቲቱ ብቁልቁል ኣፉ ተደፊኡ ረኣየ። እቲ ጀብጀብ ለማሽ ጸጉሪ ርእሱ ንገጹ ሸፊንዎ ስለ ዝነበረ ጓል መሲሉ ተራእዮ። ነቲ ኣርፒጂ ምስ ረኣየ ግን ወዲ ጃብር ምዃኑ ፈለጦ። ኣብ ጥቕኡ ብጥንቅልዒቱ ዝወደቐ ኣጻብዕቲ ኢዱ ናብ የማናይ ኢዱ ዝተቖራረጸ ኣፍልቡ ዝተበጀ ቁንጹ ምስ ካላሽኑ ዕጥቁን ዝወደቐ ሽጉጥ ረኣየ። ክልቲኦም ድሮ ዓሪፎም ነበሩ። ካብ ሬሳቶም ናይ 3 ሜትሮ ኣቢሉ ዝወደቐ መራሕ መስርዖም ያሲን ጉልቡት ሓንቲ ዓባይ ዓበይትኡ ናይ የማነይቲ ኢዱ ተቖሪጻ ኣፍልቡ ብእስክጆ ተሃሪማ ደሙ እናዘረየ ብብርቱዕ ይቕንዞ ነበረ። ገለ ካብ ደቂ ጋንትኡ ተሰኪሞም ንሕክምና ወሰድዎም። እታ ካብ ብጾቶም ዝወደቐት ቡምባ ኣብ ኢድ ሽጉጥ ኣብ የማናይ ኢዱ ዓቲሩ ንኽሃጅመላ ዘዳለዋ ካብቲ ካብ ጎቦታት ጉራዕ ዝትኮስ ዝነበረ ጠያይት ጸላኢ ብሬን ብኣጋጣሚ ተሃሪማያ ኣብ ማእከል ጋንታ ተፈንጅራ። ይኹን እምበር በዞም ዝተጠቕሱ ጥራይ ተዓረቐቶም። ወዲ ዳምር፣ "ሓይልኻ ኣዳልዋ፣ ነዛ ሩባ ክንሰግራ ኢና፣ ግዜ ይኸደና ኣሎ" በሎ ገጹ ናብኡ ብምጥዋይ ንወዲ ጥሮታ። "ሃለው ሰለስተ፣ ናብዛ ኣብሎ" በሎ ብሬድዮ ርክብ ወዲ ጥሮታ ንኤፍሬም። ኤፍሬም ካብቲ ቆጥቋጥ ተበጊሱ ነታ ሓይሊ መሪሕዋ ጠያይት ከም ጩራ ጸሓይ እናተነስነሶ ናብ በዓል ወዳምር ዝነበርዎ ቦታ መጸ። ሰራዊት ጸላኢ ኣብቲ በረኽቲ ጎቦታት ጉራዕ ኮይኖም ብሻምብቆታት ብረቶም ነቲ ጎልጎል ተቖጻጸርዎ። ንጸላኢ ግዜ ኣይንሃብ፣ ሃየ በብሓደ ነዛርቦ ኣስግሮም በለ ወዳምር ንወድ ጥሮታ ሕራይ ድሕሪ ምባል ንሓይሉ እቲ ኣዛዚ ሓይሊ በብሓደ ንምስጋር ኣዳለዋ። ብመጀመርያ ሳልሰይቲ ጋንታ ተዳለወት። ኣዛዚ እታ ጋንታ ኤፍሬም ነቲ ምስጋር ፈለሞ። ነቲ ጎልጎል ወዲኡ ብጉያ ናብቲ ሩባ ክኣቱ ከሎ ብዓሰርታት ጠያይት ብየማን ጸጋምን ዘርጠብጠብ በለ። ካብቲ ኪፍ ዘሊሉ ናብቲ ሩባ ክኣቱ ከሎ ወዲ ዳምር ኣብ ሬድዮ ምርኻብ ዝነበረ ኣእምሮኡ ኣቋሪጹ ብነጠብታ ዓይኑ ክጽንበሮም ሓደ ኮነ። ዝተወግአ ወይ ዝተሰውአ መሰሎ። ድሕሪ ቁሩብ ደቓይቕ ካብ በጥ ዝበሎ ተንሲኡ ነቲ ሩባ ከም ማይ እናሰተየ ናብ ድፋዕ ጸላኢ ተጸግዐ። ብድሕሪኡ ዝሰዓበ መድፍዓጂ ብሬን ዝባኑ ብሬናት ብዝናራት ዝተሰለመ መሓመድ ሳሆ እዩ። ጸሊም ዝሕብሩ ድልዱል ረጒድ ወዲ 25 መንእሰይ ዝኾነ መሓመድ ሳሆ በቲ ሃልሃል ዝብል ጸሓይ ቀትሪ ዝተሰለሞ ጠያይት ብሬኑ መስመስ በለ። ንብሬኑ ብሓንቲ ኢዱ ብላዕቲ ኣንጠልጢሉ ጠያይት እናተዘርኦ ንኣዛዚ ጋንትኡ ሰዓቦ። ኣብኡ ብምድፋዕ ንጸላኢ መሓመድ ሳሆ ብኣድራጋን መንፈርን እናተኮሰ ረመጽ ከፍከፈሉ። ጸላኢ በዚ ርእሱ ምስ ቀበረ ዝተረፈ ደቂ ጋንትኦም ብውሑድ ጸገም ሰዓብዎም። ኣፈሙዝ ሻምብቆ ብረታትን ኣወሃሂዶም ምስተን ጎቦታት እንዳደቆ ተቐኒተን ንጉራዕ ዝተገደመ ሓይልታት ቦጦሎኒ ሓደ ንድፋዓት ጸላኢ ቦምባታት ኣዝነብሉ። ምዝናብ ቦምባታት ግን ኣንቃዕሪርካ እዩ። ጸላኢ ብዘለዎ ዓቕሚ ተኸላኸለ። ሓደ ተጋዳላይ ኣባል ቦጦሎኒ ሓደ ብዘገርም ፍጥነት ነቲ ዓቐበት ብምውጻእ ናይ 7 ሜትሮ ተፈንቲቱ ናብ ከነታት ወተሃደራት ጸላኢ ክልተ ቦምባታት ኣእተወ። ኣእትዩ ንታሕቲ ገጹ ቁሩብ ውርድ ክብል ከሎን ታንኪ ናይ ተጋደልቲ ኣከታቲላ ክልተ ቦምባታት ናብቲ ተጋዳላይ ዘእተወሉ ከተእቱን ሓደ ኮነ። ነቶም ወተሃደራት ደሚሩ ነቲ ድፋዕ ብምምቋር ፍጫላትን ኣእማን ምስ ሓመድ ስጋን ተሓዊሶም ንላዕሊ ወጹ። ጸሊም ጠቐር ትኪ ነቲ ተጋዳላይ ሸፈኖ። ገለ 14 ሜትሮ ንታሕቲ ወሪዱ ስለ ዝጸንሐ እቲ ተጋዳላይ ደሓነ። ድሕሪ ጋንታ ኤፍሬም ምስጋራ ዘየድሊ ክሳራታት ከይስዕብ ብምባል ኣዛዚ ቦጦሎኒ ወዳምር ነዛ ሩባ ምስጋር ሓንሳብ ይጽንሓልኩም ክሳብ ኩነታት ናይዘን ኣብ በረኽቲ ጎቦታት ጉራዕ ኮይነን ንሰብ ምሕላፍ ከሊአን ዘለዋ ዘፍልጥ በሎ ንኣዛዚ ሓይሊ ወድ ጥሮታ ዳዊት። ብሰንኪ ወጥሪ እቲ ኲናት ምስ ኣዛዚ ሓይሊ ቀይሕን ሓይሉን ኣብ ቅድሚ እታ ሩባ ተጨቓጭቖም ተኣኻኸቡ። ዝተጨቓጨቑሉ ምኽንያት ብጀካ እቲ ዝነበርዋ ቦታ ካብ ዓይኒ ጸላኢ ንኣሽቱ ደናጉላኻ ዘለዎ ካልእ ቃልዕ እዩ። ምስ ቀይሕ ተኸስተ ብርሃ ንሱ ዝመርሖም 60 ተጋደልቲ ነበሩ። ሓደ ካብኦም ድማ ኣማኑኤል መድፍዓጂ ኣርፒጂ ኣብ ጎኒ ኣዛዚ ሓይሊ ኮይኑ ንቕድሚት የማዕዱ ነይሩ። ስለዚ ዝኸበርኩም ተኸታተልቲ ሳሚ ቲቪ፣ ቤተሰብ ሳሚ ንምዃን ሳብስክራይብ ጠውቑ። የቐንየለይ።